ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ኣብዚ ሓለፈ ሰሙናት እኳ ኣጋጣሚ ምስዚ ሰዓል ሒዝኒ ዝቐነየ ድምፀይ ምናልባት ከም ገለ ክስማዓኩም ይኽእል እዩ። ሓፈሻዊ ሎሚ ሒዘልኩም መፅእ ዘለኹ ግን ኣብ ዝበዝሕና ገዛ ክንመርፅ ከለና ወይ ገዛ ክንገዝእ ከለና ኣብ ረንታል ኢንካም ወይ ከዓ ብገዛ ክራይ ዶ ወላስ ብዋግኡ እንዳወሰኸ ከሎ ንመርፅ ዝብል ሕቶታት ይምለስ እዩ። ብፍላይ ኣብ ኣፍሪቃ ከምዚ ዝረኣኽዎ ወይ መፅናዕ ዝወሰድክዎ ዝሓለፈ ቪድዮታት ወላ ሰሪሐልኩም እየ። ሓፈሻዊ ወይ ኣብ ረንታል ይልድ ኣተኲርካ ከተዋፍር ኣለካ፣ ኣብ ገዛ ክራይ ጥራይ ክመፀካ ገንዘብ ካሽ ፍሎ ማለት እዩ፣ ወይ ከዓ ኣብ ፕሮፐርቲ ኣፕሪሲዬሽን ወይ ከዓ ዋግኡ ምስ ወሰኸ እቲ ገዛ ማለት እዩ። ነናቱ ሕጂ ኣዝዩ ፍልልይ ኣለዎ። እንታይ ዓይነት ሰብ ኢኻ፣ እንታይ ዓይነት ተፃዋርነት ኣለካ፣ ኣብ ዝተፈላለዩ ክምርኮስ ይኽእል እዩ። ብፍላይ ኣብ ደገ ኮይንና ገዛ ክንገዝእ ኢልና ናብ በዓል ኢስት ኣፍሪካ ከም በዓል ኬንያ፣ ካምፓላ ዝኣመሰለ ቦታታት ክንከይድ እንተኮይንና ማለት እዩ። ስለዚ እቲ ቀንዲ ፍልልዩን ኣገዳሲ ዝኾነ ቲፕስ ከዓ ሓፈሻዊ ክህበኩም እየ ኣብዛ ቪድዮ እዚኣ። ሰናይ ምክትታል። ራይት፣ ከም ትሪእዎ ዘለኹም እቲ ስክሪን ማለት እዩ፣ ረንታል ኢንካም ምስ ፕሮፐርቲ ኣፕሪሲዬሽን ወይ ከዓ ዋጋ ኣፕሪሺየት ምግባር ማለት እዩ። ሶ ኣብ ገዛውቲ ክንፈልጦ ዘለና ገዛ ክንገዝእ ከለና ብክልተ ነገራት ወይ ከዓ ብክልተ መገዲ ኢና ገንዘብ ክነእትወሉ ንኽእል። ኦኬ፣ ክልተ መገዲ ማለት ክንፈልጠና ኣለና። እዚአን እቲ ቤዚክ መሰረታዊ ስለ ዝኾነ፣ እቲ ቀዳማይ ረንታል ኢንካም፣ ኦኬ፣ ብክራይ ማለት እዩ። ንፈልጦ ኢና ወርሓዊ 1000 ድዩ 2000 ድዩ እንተካሪናዮ ገዛና ኣታዊ ገንዘብ የምፃልና፣ ግን ወፃኢታት ናይ ግድን ክህልዎ እዩ፣ ኣብ ግምት ከነእትዎ ኣለና ማለት እዩ። እቲ ካልኣይ ከዓ ፕሮፐርቲ ኣፕሪሲዬሽን እዩ ዝበሃል፣ ዋግኡ ክውስኽ ከሎ እቲ ገዛ ማለት እዩ። ስለዚ እዚ ነገራት ክሊርሊ ወይ ከዓ ብንፁር ርድኢት ምስ ገበርና እቲ ዘገድሰና ገዛውቲ ክንገዝእ ንኽእል ኢና። ምክንያቱ ኣብ በዓል ናይሮቢ ኬድና ኣብ ኬንያ ማለት እዩ እንተሪእናዮስ እቲ ኣፓርትመንት እንተገዚእና ገዛ ዋግኡ ይውስኽን እዩ ኣይውስኽን ማለት ቅድሚ 5 ዓመት ዝነበረን ሕጂ ዘለዎን ተመሳሳሊ ኮይኑ ይፀንሓካ። እዚ ርድኢት ምስ ትገብር ግን ኣብቲ ምርጫታት ብዙሕ ክሕግዘካ ክእል እዩ። ስለዚ ብንፅር ዝበለ መገዲ ከም ገልፀልኩም እዚኣ ረንታል ኢንካም ከም ዝበዝሓና ንፈልጦ ንኾይና ረንታል ኢንካም ብገዛ ክራይ ዝመፅእ ኣታዊ ገንዘብ ማለት እዩ ብሕፅር ዝበለ። ስለዚ ከምቲ ፅሑፍ ትሪእዎ ዘለኹም ረንታል ኢንካም ማለት ገንዘብ ገዛኻ ምስ ኣካረኻዮ እቲ ገለ ሰባት ተኻርዮሞ ዘለዉ ገንዘብ ክኸፍሉኻ ከለዉ ረንታል ኢንካም ኢና ንኸፍሎ። ዋላ ኣብቲ ናይ ግብሪ በበይኑ እዩ ባይ ዘ ወይ። ኦኬ፣ ሶ ኢንቨስተርስ ንሕና ገዛ ክንገዝእ ከለና ከም መዋፈርቲ መጠን ስተዲ ወይ ከዓ ወርሓዊ ኣታዊ ምስ ንደሊ እንታይ ኢና ንገብር? ገዛ ዝካረ ኢና ንገዝእ እምበር ዋግኡ ዝውስኽ ኣይኮና ንገዝእ። ኣብዚ ሕጂ ቀንዲ ፍልልይ ኣለዎ ክንመፅእ ኢና ፅኒሕና ክንርኢ ኢና። ስለዚ እቲ ቀንዲ ዕላማ እምበኣር እንታይ ዝኸውን ዘሎ እቲ ወርሓዊ ዝወፅእ ወፃኢታት ኮስት ናይ ግድን ክህልወና እዩ። ናይ ሰራሕተኛ ድዩ ናይ ገለ ድዩ ናይ ታክሲ ድዩ ናይ ዝተፈላለየ ክህልወና ክእል እዩ። እቲ ቀንዲ ዕላማ ግን እንታይ እዩ? ንዕኡ ሸፊኑ ተወሳኺ ፕሮፊት ወይ ከዓ ተወሳኺ ገንዘብ ከምፃለይ እሞ ናተይ ሃብቲ ከዓ ከዕብየለይ። በቃ እቲ ናተይ ሃብቲ ከዕብየለይ ወይ ከዓ በቲ ረንት በቲ ናይ ገዛ ክራይ ገይረ ክነብር ኣነ እዩ ዝኸውን ዘሎ እቲ ቀንዲ ከም መዋፋሪ ዕላማ፣ እቲ ቀንዲ ዕላማ ማለት እዩ። ራይት፣ ስለዚ እዛ ገዛ እዚኣ ኣብነት ክበኩም እየ ደሓን። እዛ ገዛ እዚኣ ክገዛ እያ ኣነ ክንደይ ሚእታዊት የምፃልካ ምፍላጥ ከዓ ኣዝዩ ኣገዳሲ እዩ። ባይ ዘ ወይ it's not just ከምዚ ረንታል ይልድ ከም ዝበሃል ወይ ኣፕሪሲዬሽን ከም ዝበሃል ኢለ ጥራይ ዘይኮንኩ ክወስደኩም ኣብነታት ሂብና ምስኡ ረንታል ይልድ ክንደይ እንተምፂእልካ ከ እቲ ዝበለፀ ዝበሃል። ምክንያቱ ኣብ በዓል ኢንግላንድ ወይ ኣብ በዓል ኒውዮርክ ኣሜሪካ ማለት እዩ ብሓፈሻ እንተገዚእካዮ ገዛ ዳርጋ 5% እዩ ዘምፃልካ እቲ ረንታል ይልድ ወይ ከዓ ብገዛ ክራይ ኣካሪኻዮ ምስ ዝገዛእካዮ ገዛ ክወዳደር ከሎ ማለት እዩ። ሶ ሓፈሻዊ ደሓን እዚኣ ክንወስድ ኢና። ኣብ ናይሮቢ ይኹን ኣብ ኢንግላንድ ገዚአ ኣለኹ ንበል፣ እዚ ኩሉ እቲ ሓሳባት ሓደ ስለ ዝኾነ ማለት እዩ። እዛ ፅብቕቲ ገዛ እዚኣ ብ240,000 ዶላር ፓውንድ ድዩ ዩሮ ድዩ ብዘይገድስ ገዚአ ኣለኹ ንበል። ኦኬ፣ ብ1000 ዶላር ንወርሒ ከዓ ኣካርየ ኣለኹ። 1000 ንዓመት ክንደይ ክመፃለይ? 1000 ኣብ ዓመት 12 ኣዋርሒ እዩ ዘሎ። ስለዚ 12,000 ንዓመት ተምፃኣለይ ኣላ ማለት ወፃኢታት ኣይተኾን ኣለኹ። ኦኬ፣ ማለት ብረንታል ይልድ ወይ ከዓ ብሚእታዊት ክንሪኦ ከለና ነዚ ብሕፅር ዝበለ ረንታል ይልድ ዝበሃል ክንደይ ሚእታዊት የምፃልካ ኣሎ? እዚ ምስ ፈለጥካ ኢኻ ምስ ናይ በዓል S&P 500 ድዩ ምስ ናይ ኣብ ካልእ ቦታ ዶ ክገዝእ ኢልካ ተወዳድሮ እቲ ቀንዲ ዕላማ ማለት እዩ። ስለዚ ረንታል ይልድ ዝበሃል ንኣብነት 12,000 እቲ ናይ ዓመት ኣታዊኻ ንመን ኢኻ ክትመቕሎ? ነቲ ገዛ ዝገዛእካዮ ገንዘብ ክትመቕሎ ኢኻ። 12,000 ን240 ከም ትሪእዎ ዘለኹም 5% ረንታል ይልድ ወይ ከዓ እንተካርየያ ክንደይ ክተምፃለያ ማለት እዩ? 5% ካብቲ ዝገዛእክዎ ገዛ። ኦኬ፣ እታ ገዛ ኣጋጣሚ ኮይኑ 120,000 እንተዝገዛእ ነይረ፣ 120,000 ዶላር እንተዝገዛእ ነይረ እታ ገዛ ክንደይ ይልድ? ወለ ነዚ ን112፣ 120 ክመቕሎ እየ፣ ን120። ስለዚ 10% ረንታል ይልድ ከተምፃለያ ማለት እዩ። ሕጂ ገዛ ክንገዝእ ከለና ብከምዚ ዓይነት መገዲ ከነወዳድሮ ተመራፂ ይኸውን። ስለምንታይ? ምክንያቱ 10% ዶ ሪተርን የድልየካ ወርሓዊ ወይ ዓመታዊ ንበሎ ማለት እዩ። ዓመታዊ እዚ ወላስ 5% ወላ 10%። ሕጂ ንስኻ ረንታል ይልድ ክንደይ ከምፃለይ ይኽእል ኢልካ ካልኩሌት ጌርካ ምግዛእ ኣዝዩ ኣገዳሲ ክኸውን እዩ ኣብዚ ማለት እዩ። ሓፈሻዊ ግን ሬንታል ኢንካም ዝበሃል ከምዚ እዩ። ኦኬ፣ ብሕፅር ዝበለ ጥቕምን ጉድኣትን ክህልዎ ይኽእል እዩ። ኦፍ ኮርስ እቲ ቀንዲ ጥቕሙ እንታይ? ገዛ ምግዛእ ካብ ኢንፍሌሽን ወይ ካብ ዝቕባበ ንክከላኸለልካ ሃብትኻ ክሃንፀልካ፣ ካሽ ፍሎ ወርሓዊ ስተዲ ዝኾነ በቃ ዘይቅየር ሽሕሽሕ ከም ዝበልናዮ ወርሓዊ ክመፃካ ከሎስ ወላ ብኡ ከማን ክትነብር ዕድላት ይህበካ እዩ። ወይ ከዓ ኣብ ካልእ ነገራት ኣፕሪሽት ዝገብር ነገራት ኣብ ስቶክ ድዩ ኣብ ገለ ንክትገዝእ ይሕግዘካ ማለት እዩ። እዚ ኸ እንታይ ካልእ ክሕግዘካ ክእል እዩ? ከከም ቦትኡ ማለት እዩ። ማለት ታክስ፣ ግብሪ ንኸፍሎ ንሕና ዲዳክተብል ክኸውን ይኽእል ወይ ከዓ ዝቕነስ ወይ ከዓ ዝጎድል ክኸውን ይኽእል እዩ። ከከም ዘለናዮ ቦታ ስቴትስ ድዩ ካልእ ክፈላለ ይኽእል እዩ። ብዘይገድስ ብፍላይ ኣብ ኣፍሪቃ ሕጂ ከምዚ ካሽ ገለ ክትቅበሎ ስለ ትኽእል ሜቢ ታክስ ከይከፈልካ ክትወፅእ ትኽእል ኢኻ። እሱ ሜላታት ናትካ ኢኻ ትወስድ ሓፈሻዊ ማለት እዩ። ስለዚ እቲ ናይ ታክስ እቲ ናይ ኢንሹራንስ ድዩ ገለ ነገራት ከተውፅኦ ዘሎ ተኽእሎታት ብጣዕሚ ልዑል እዩ። ብሊሚትድ ካምፓኒ ዲኻ ገዚእካያ፣ ብፐርሰናል ዲኻ ገዚእካያ፣ ኣብ ዝተፈላለዩ ክምርኮስ ይኽእል እዩ ኦፍ ኮርስ ማለት እዩ። ራይት፣ እቲ ቻለንጅ ወይ ከዓ ዲስኣድቫንቴጅ ወይ ከዓ ኣሸጋሪ ዝገብሮ ከ እንታይ? ሬንታል ኢንካም። ዌል፣ ኢኮኖሚ ወይ ቁጠባ ናይታ ትቕመጠላ ወይ ገዚእካላ ዘለኻ ቦታ ምስ ዝጎድል ዋጋ ናይ ገዛውቲ ዝካረየልካ ክስእን ኢኻ፣ ወይ ከዓ ዋጋ ናይቲ ረንታል ወይ ከዓ ናይቲ ክራይ ብጣዕሚ ክጎድል ይኽእል እዩ። ማሲ ምስቲ ጠለብ ርኢኻ ማለት እዩ። ካልእ ሬጉላር ሪፔር ኣሎ፣ ሜንተናንስ ወይ ከዓ ከምዚ ኩሉ ግዜ ፀገማት የጋጥሞ እዩ ገዛውቲ ማለት እዩ። ክፈርስ ይኽእል እዩ፣ ናሕሲ ማይ ክኣትዎ ይኽእል እዩ፣ ዋትኤቨር ማለት እዩ። ዝኾነ ነገራት ከጋጥሞ ይኽእል እዩ፣ ወይ ማያት ክበላሸዎ ይኽእል እዩ። ስለዚ ንዕኡ ንምህነፅ እምበኣር ገንዘብ ከድልየካ እዩ፣ ወርሓዊ ተወሳኺ ማለት እዩ። ካልእ ኣካሪቲ፣ ኣካሪኻዮም ዘለኻ ተኻረይቲ፣ ተናንትስ ኢልና ንፅውዖም ማለት እዩ፣ ኣሸገርቲ ክኾኑ ይኽእሉ እዮም። ጥዑያት ኢልካ ኣእቲኻዮም ኣሸገርቲ ክኾኑ ይኽእሉ እዮም፣ ወይ ቀልጢፎም ስራሕ ክስጎጉ ይኽእሉ እዮም። ንስኻ ካብኡ ትነብር ትኾን፣ ብዙሕ ሽግራት ከምፃልካ ይኽእል እዩ። እቲ ዝዓበየ ግን ሪል ስቴት ወይ ገዛ ኢሊኩድ ኣሰት እዩ። ሊኩድን ኢሊኩድን ዝበሃል ኣሎ። ሊኩድ ዝበሃል ቀልጢፍካ ናብ ካሽ ክትቅይሮ ትኽእል ማለት እዩ። ገዛ ግን ንክትሸጦ ክንደይ ይወስደልካ? 3 ወርሒ፣ 6 ወርሒ፣ ዓመት ክወስደልካ ይኽእል እዩ። ስለዚ ማለት ቀልጢፍካ ንክትሸጦ ኣዝዩ ኣሸጋሪ ክኸውን እዩ ኣብ ቀፃሊ ገንዘብ ምስ ዘድልየካ ማለት እዩ። ስለዚ እዚ ኩሉ ፀገማት እምበኣር ክበሃል ይኽእል። ፕሮፐርቲ ኣፕሪሺዬሽን ከ ዋጋ ምውሳኽ ማለት እዩ። እዚ ብሕፅር ዝበለ፣ ኦኬ፣ ዋጋ እንታይ ምውሳኽ? ኣፕሪሺዬት ምግባር፣ ዋግኡ ይውስኽ ኣሎ ማለት እዩ። ስቶክ ኣፕሪሺዬሽን፣ ፕሮፐርቲ ኣፕሪሺዬሽን፣ ንኩሉ ነገራት ምውሳኽ እዩ ዝኸውን ዘሎ። ስለዚ ከም ትሪእዎ ዘለኹም ፕሮፐርቲ ኣፕሪሺዬሽን ዝበሃል ዋጋ ናይ ገዛኻ ቫልዩ ማለት እዩ። እንታይ ክገብር ከሎ? ምስ ግዜ እንዳወሰኸ ክውስኽ ከሎ ማለት እዩ። ኦኬ፣ ስለዚ ብኸመይ ኢኻ መገዲ ገንዘብ ተእትወሉ? ኣብዚ ኣብቲ ብሚእታዊት ኢና ክንቆፅር ፀኒሕና፣ ብረንታል 1000 ንወርሓዊ ወይ ገለ። ኣብዚ ግን ሓንቲ ግዜ ገዚእካ፣ ብሕሱር ገዚእካ ብክቡር ክትሸጦ ማለት እዩ። እዛ ቀንዲ ዕላማ ንሳ እያ። ወይ ከዓ ብ100,000 ድዩ ገለ ገዚእካ ሪኖቬት ኣመዓራሪኻ እቲ ገዛ 160፣ 180፣ 20,000 ድዩ ገለ ኣጥፊእካ 180 ገለ ክትሸጣ ከለኻ ትኸስብ ኣለኻ ማለት እዩ። ቀንዲ ዕላማ እንታይ እዩ? ብሕሱር ገዚእካ ብክቡር ክትሸጦ እዩ ዝኸውን ዘሎ ማለት እዩ። ኣዋፈርቲ ኢንቨስተርስ ንሕና ማለት እዩ። ስለምንታይ ኢና ንገዝእ ዘለና? ወል ዋግኡ ማለት ቁጠባ ናይቲ ዓዲ ክውስኽ እሞ ዋጋ ናይቲ ፕሮፐርቲ ናይቲ ገዛ ከዓ ብጣዕሚ ክውስኽ ኢልካ ኢኻ ትፅቢት ትገብረሉ ኣብ መፃኢ ማለት እዩ። ዝፈልጦ ሰብ የለን። ኩሉ ግዜ ግን እቲ ሆፕ ወይ እቲ ተስፋና ግን ንሱ እዩ ዝኸውን ዘሎ። ኣብነት ክበኩም ደሓን፣ እዚኣ ፅብቕቲ ገዛ ትሪእዋ ዘለኹም ኣብዚ ፅብቕቲ ኣሜዚንግ ማለት እዩ። ብ240,000 ገዚኤ እያ ይብል። ኣብ ካምፓላ ንበላ ደሓን፣ ኣብ ካምፓላ ብ240,000 ዶላር በቲ ናቶም ሽልን ኣርቢሕካ ድዩ ኣመቓቒልካ 240,000 ዶላር ወዲኣትለይ ንበላ ብዶላር ማለት እዩ። ኦኬ፣ ድሕሪ 5 ዓመት ክንደይ ሸይጠ እያ? 360,000 ዶላር ሸይጠ እያ ኣለኹ። ክንደይ መኽሰብ ኣሎ ኢልኩም ትሓስቡ? ንፁር እዩ፣ ራይት? 360 ዝጎደሎ 240፣ 120,000 ዶላር እዩ፣ ራይት? 120,000 ዶላር። እዚ ምስ ካልእ ንብረታት ከነወዳድሮ ከለና ወይ ምስ ካልእ ገዛውቲ ከነወዳድሮ ከለና እምበኣር እንታይ ኢና ክንገብር ዘለና? ብክንደይ ሚእታዊት እዩ ንዓመት ወሲኹ ዘሎ እቲ ቦታ ወይ እዛ ገዛ ኢልካ ኣብ ግምት ከተእትዎ ኣለካ። 240 ስለ ዝገዛእካ 120 ከሲበ ኣለኹ ዘይኮነ፣ ምናልባት ኮስት ኦፖርቹኒቲ ወይ ኣብ ካልእ ተተዋፍሮ ነርካ ዝበለፀ ክኸውን ይኽእል እዩ። እዚ መፅናዕታት ምውሳን ኣዝዩ ኣገዳሲ እዩ። ስለዚ 120 ዝተመቕሎ ን240 እንተመቒልናዮ ኣብ ውሽጢ 5 ዓመት 50 ሚእታዊት ኣፕሪሺየት ገይሩ ወይ ከዓ ዋግኡ ወሲኹ። ኦኬ፣ ካብ 240 ናብ 360 ናይ 120,000 ወይ ከዓ 50 ሚእታዊት፣ 120 ዝተመቕሎ ን240፣ 50,000 ኣብ ውሽጢ ዓመት፣ 50 ፐርሰንት ኣብ ውሽጢ 5 ዓመት፣ 50 ፐርሰንት ን5 ዓመት እንተመቒልካ ኢኻ ዓመታውስ 10 ሚእታዊት ዋጋኣ ይውስኽ ኣሎ ማለት እዩ። ኣብ በዓል ኒውዮርክ ክንደይ ይውስኽ ኣብ ግምት ኣእትዎ፣ ኣብ በዓል ሎንደን ክንደይ ይውስኽ፣ ኣብ ቶሮንቶ ክንደይ ይውስኽ፣ ኣብ በርሊን ክንደይ ይውስኽ። እዚ ኣብ ግምት ብምእታው ኣብ በዓል ካምፓላ ክንደይ ይውስኽ፣ ኣብ በዓል ናይሮቢ ክንደይ ይውስኽ፣ ብክንደይ ኣፕሪሺየት ይገብር ማለት እዩ፣ ይውስኽ። ኦኬ፣ ኣፕሪሺየሽን ማለት ንሱ እዩ። ስለዚ እያ ነዚ ኣብ ግምት ከነእትዎ ክንክእል ኣለና ንምባል ኢለ። ሓፈሻዊ ግን ፕሮፐርቲ ኣፕሪሺየሽን ዝበሃል ከምዚ እዩ፣ ጥቕምን ጉድኣትን ኣለዎ። ወይ ቅድሚኡ ግን ረቋሒታት ኣለዎ። ሓደ ገዛ ንክውስኽን ዘይክውስኽን ኣገደስቲ ዝኾኑ ረቋሒታት ኣለዎ። ኦኬ፣ እቲ ቀዳማይ እቲ ኢኮኖሚ ናይቲ ዓዲ፣ ናይታ ቦታ ትገዝኣላ ዘለኻ ኢኮኖሚ ወይ ቁጠባ ኣብ ከመይ ደረጃ ኣሎ፣ ናበይ ደረጃ ከ ይኸይድ ኣሎ? ሓደ። ኦኬ፣ እቲ ኢኮኖሚ ኣብ ፅቡቕ ደረጃ እንተሃልዩ ወይ ናብ ፅቡቕ ዕብየት የምፅእ እንተሃልዩ ሓንቲ ቲክ ኮይና ኣላ፣ ፅቡቕ። ኢልካ ኣለኻ ማለት እዩ። ክንመፅእ ኢና ፅንሕ ኢልና ኣገደሲ ስለ ዘለዋ። እቲ ቦታ ትገዝኣሉ ዘለኻ ኣብቲ ሃገር ትገዝኣሉ ዘለኻ ንኣብነት ኣብ ኬንያ እንተገዚአ ናይሮቢ ከመይ ይኸይድ ኣሎ ማለት እቲ ትገዝኣሉ ዘለኻ ቦታ ኪሊማኒ ድዩ ወይ ኣብ ዌስትላንድ ገለ ዝበሃል ቦታታት ኣሎ ንኣብነት። እቲ ቦታ ከመይ እዩ? ሓደስቲ ፕሮጀክትስ ወይ ምዕባለታት ይመፁ ኣለዉ ድዮም? ናይ ፅርግያ ይመፅእ ኣሎ ድዩ? ናይ እንዳስቤዛታት ሞልስ ገለ ይስራሕ ኣሎ ድዩ? ቤት ትምህርቲ ኣሎ ድዩ ንደቅኻ? እዚ ኩሉ ኣብ ግምት ብምእታው ኢኻ። ኤርፖርት ቀረባ ድዩ ካብኡ? ብሕፅር ዝበለ ሎኬሽን ቦትኡ ኣበይ እዩ ምፍላጥ ኣዝዩ ኣገዳሲ ክኸውን እዩ። ካልእ ሞርጌጅ፣ ሞርጌጅ ኢንተረስት ሬት ኣዝዩ ፅልዋ ገብረሉ እዩ። ባይ ዘ ወይ ብፍላይ ኣብዚ ናይ ዌስተርን ካንትሪስ ንቕመጠሉ ዘለና ሃገራት ምዕራባውያን ኢና ንብለን፣ በዓል ኢንግላንድ፣ ኣሜሪካ፣ ካናዳ፣ ዩሮፕ ክንሪኢ ከለና ማለት እዩ። ሞርጌጅ ወይ ከዓ ኢንተረስት ሬት ኣዝዩ ፅልዋ ገብረሉ እዩ። እቲ ትኸፍለሉ ዘለኻ ናይቲ ዕዳስ ክንደይ ሚእታዊት እዩ? ኣብቲ ቦታ ናይ ስራሓት ከ ይኽፈቱ ኣለዉ ድዮም? ኦፖርቹኒቲስ ስራሕ ማለት ብዙሕ ስራሓት ይኽፈት እንተሃልዩ ሰብ ብዙሕ ገንዘብ ከምፅእ እዩ። ብዙሕ ሰብ ከምፅእ እንተኽኢሉ ገንዘብ ከዓ ሰብ ብዙሕ ገንዘብ ከምፅእ እንተኽኢሉ እንታይ ክገብር እዩ? ወል እቲ ቦታ ከዓ እቲ ገዛውቲ እናኸበረ ክኸብር እዩ። ምክንያቱ ምስዚ ናትና ምዕባለታት ምስቲ ናይ ገንዘብና ነምፅኦ ዘለና ኣብ ፅቡቅ ህይወት ክንነብር ከዓ ድልየት ስለ ዝመፅእ ብኡ መጠን ዴማንድ ጠለብ ይረክብ እቲ ፕሮፐርቲ እሞ ዋግኡ ይውስኽ። ፕሮፐርቲ ኣዝዩ ኣገዳሲ ዝገብሮ ግን እንታይ እዩ? ኣገዳሲ ዝገብሮ ዘይኮነ ወይ ቀንዲ ናቱ ረቋሒ ቁፅሪ 1 ከማን ንበልክዋ ሎኬሽን ሓዝዋ እዚኣ። ሎኬሽን፣ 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 ሎኬሽን። ኦኬ፣ ኣርባዕተ ሓሙሽተ ሎኬሽን ቦታ ናምበር 1 ማለት እዩ። ኣበይ ቦታ ኢኻ ትገዝኦ ዘለኻ ኣዝዩ ኣገዳሲ እዩ። ሃይ ዴማንድ ወይ ከዓ ብዙሕ ጠለብ ዘለዎ እንተኮይኑ ወል ኢት ሚንስ እቲ ዋግኡ ክውስኽ ትፅቢት ይግበረሉ እዩ። ሎኬሽን ከይፈለጥካ ገዛ ትገዝእ ተሃሊኻ እቲ ቦታ ማለት እዩ። ሎኬሽን ማለት እቲ ቦታ ትገዝኣሉ ዘለኻስ ከመይ እዩ? ከም ዝብሎ ዝፀናሕኩ ኤርፖርት ቀረባ ድዩ? ቤት ትምህርቲ ቀረባ ድዩ? ፅርግያታት ኣለዎ ድዩ? ናበይ ገፁ እዩ? ካብ ደገ ዝመፁ ፎሬነርስ ኣለዎ ድዮም? እዚ ኩሉ ዓይነት ምስ መለስካ እምበኣር ወል ኩሉ ቲክ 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 እንተኮይኑ ኣብኡ ንክትገዝኣሉ ፀገም የብሉን። ዋላ ክቡር ይኹን እምበር ኣፕሪሺየት ንክገብር ትፅቢት ይግበረሉ ማለት እዩ። ኦኬ፣ ስለዚ እቲ ቀንዲ ኣድቫንቴጅ ወይ ጥቕሚ ዝግበረሉ ናይ ገዛውቲ መግዛእ እምበኣር እንታይ ኣለዎ ኣሕዋት? ምስ ግዜ ኣድቫንቴጅ ጥቕምታት ማለት እዩ። ምስ ግዜ ፕሮፐርቲ ወይ ከዓ ገዛውቲ ክውስኽ ኢኻ ትፅበዮ። ሓደ ህዝቢ ብ10 ሚእታዊት ይውስኹ እንተሃልዮም ኣብ ውሽጢ 5 ዓመታት ወል ብዝሒ ህዝቢ ይመፅእ ስለ ዘለዎ ወይ መናእሰይ ይመፁ ስለ ዘለዉ እቲ ኢኮኖሚ ናይቲ ዓዲ ክዓቢ እሞ ዋጋታት ናይቲ ፕሮፐርቲ ከዓ ናይቲ ገዛውቲ ከዓ ክውስኽ ትፅቢት ይግበረሉ። ኦፍ ኮርስ ቀንዲ ጥቕሚ ማለት እዩ። ካልእ ኣብቲ ዝሸጥካሉ ግዜ ራይት ታይም፣ ኣብ ፅቡቅ ግዜ ታይሚን ኣዝዩ ኣገዳሲ። ኣብ ጥዑም ግዜ ኣብ ፅቡቅ ግዜ ምስ ትሸጦ ልዑል ዝኾነ ፕሮፊት ወይ ከዓ መኽሰብ ከተምፃሉ ትኽእል ኢኻ። ደይ ንደይ ማኔጅመንት ከዓ የድልየካን ረንት ካርዮ ከምፅእ ዶ ገለ ዶ ገለ ዶ ዘብል ከዓ ዘሕመም የብልካን። ስለዚ ካብኡ ዓይነት ስትረስ ወይ ጭንቀት ቁሩብ ክትገላገል ትኽእል ኢኻ። ናይ ረንታል ወይ ከዓ ካብ ገዛ ክራይ ጥራይ እንተኮይኑ ግን ኦፍ ኮርስ ኣብ ከምኡ ቁሩብ ኣሸግር ከብል ይኽእል እዩ፣ ግን መፍትሒ ኣለዎ ንኩሉ ማለት እዩ። ካልእ ቻለንጅ ነዝገብሮ ኸ ኣሸጋሪ ዝገብሮ ኸ እንታይ ኣሎ? ሓደ ወርሓዊ ዝኾነ ካሽ ፍሎው ኣይመፃልካን እዩ ዘሎ። ኦኬ፣ ኖ ካሽ ፍሎው ማለት እዩ። ወርሓዊ ዝመፅእ ገንዘብ እቲ 1000 ድዩ 2000 ዝበልናዮ የለን። ካልእ ኣብቲ ብዙሕ ከተካርዮ እንተኮይንካ እቲ ሜይን ወይ ከዓ ኣገዳሲ ዝኾነ ቦታ ክትፈልጦ ክትክእል ኣለካ፣ ብብዙሕ ከተኽብሮ ማለት እዩ። ስለዚ እቲ ፅቡቅ ቦታ ንብሎ ዘለና ክትገዝኦ ከ እንታይ ክገብር እዩ? ወል ኤክስፐንሲቭ ክኸውን እዩ። እቲ ቦታ ከቢሩ ክፀንሕ ክእል እዩ። ምክንያቱ ኣቐዲሞም ቅድሚኻ ዝረኸብዎ ገዛውቲ ክህልዎ ስለ ዝኽእሉ ክኸብረካ ክእል እዩ፣ ኤክስፐንሲቭ ክኸውን ይኽእል እዩ ማለት እዩ። ካልእ ነቲ ገዛ ኪፕ ንክትገብሮ ወይ ንክተብሎ ናይ ታክስ ድዩ ናይ መመዓራረይ ድዩ ናይ ምሕደራ ድዩ ቁሩብ ከዓ ተወሳኺ ገንዘብ ከድልየካ ወይ ከዓ ተጥፍኣሉ ትኽእል ኢኻ። ካልእ ዕዳጋ ክራሽ ይገብር እዩ። ኦኬ፣ ስቶክ ማርኬት ጥራይ ኣይኮነን፣ ክሪፕቶ፣ ናይ ወርቂ፣ ናይ ቢትኮይን፣ ወላ ገዛውቲ ዋግኡ ዝጎደሉ ግዜ ኣሎ። ስለዚ እዚ ከዓ ኣብ ግምት ኣቲኻ ክትገዝእ ክትክእል ኣለካ። ናይ ባጤራ ወይ ከዓ ብፍላይ በዓል ኣፍሪቃ ትገዝእ እንተሃሊኻ ኢስት ኣፍሪቃ ማለት እዩ፣ ባጤራ ናቶም እንዳጎደለ ክጎድል ከሎ ናይ በዓል ዶላር እንዳኸበረ ክኸብር ከሎ ወል ቫልዩ ናይቲ ገዛ ከዓ እንዳጎደለ ክጎድል ትፅቢት ይግበረሉ እዩ። እዚ ኩሉ ሕጂ እንታይ እዩ? ቻለንጅ ወይ ከዓ ዲስኣድቫንቴጅ ኣብ ግምት ከተእትዎ ዘለካ ማለት እዩ። ካልእ ብፍላይ በዓል ኣሜሪካ ምስ ገዛእካዮም ክትሸጦ ከለካ ወይ በዓል ኢንግላንድ ማለት እዩ፣ ካፒታል ጌን ወይ መኽሰብ ናይ ግድን ኢኻ ክትከፍለሉ ታክስ ወይ ከዓ እቲ ግብሪ ማለት እዩ። ስለዚ ክትሸጦ ከለካ መዓስ ኢኻ ትሸጦ ግዳ ክትፈልጦ ኣለካ። ሓፈሻዊ ግን ንሱ ዲስኣድቫንቴጅ ወይ ከዓ ቻለንጅን ይገብሮ። ስለዚ ኣየናይ ስትራቴጂ ደኣ ይሓይሽ ንክትፈልጥ ብዙሕ መገድታት ኣሎ፣ ክንሪኦ ኢና ሕጂ ማለት እዩ። ብዙሕ መገድታት እዩ ዘሎ። ስለዚ ኣብ መንጎ ሬንታል ኢንካም ናይ ብረንት እየ ከምፅእ ዝኽእል ገንዘብን ብኣፕሪሺየት ዋግኡ ምስ ወሰኸ እየ ዝደሊ ኣብ ስኬል ኣብ ክትዓብን ዝብል ኣብ ምንታይ ክምርኮስ ይኽእል እዩ? ሓደ ማለት ክንደይ ሪስክ ኢኻ ትወስድ ደሊኻ ንስኻ? Do you wanna take risk? እንታይ ዓይነት ሪስክ ኢኻ ትወስድ? How much risk you can take? ናትካ ፋይናንሻል ዕላማ እንታይ እዩ? ፋይናንሳዊ ዕላማ ማለት እንታይ እዩ? ጥሮታ ክትወፅእ ድዩ? ንክትነብረሉ ድዩ? ማለት ወርሓዊ ንክትረክበሉ ድዩ? ኣብ ምንታይ እዩ ዝተመርኮሰ እዩ? ካልእ እቲ ፕሮፐርቲ ማርኬት ከ ብኸመይ መገዲ እዩ ዝኸይድ ዘሎ? እዚ ኩሉ ኣብ ግምት ምስ ኣእተኻ ኢኻ እምበኣር ተብሎ ማለት እዩ። ስለዚ በብሓደ ክንሪአን ክንፍትና ብሕፅር ዝበለ። ንኣብነት ኣብ ሪስክ ቶለራንስ፣ ናይ ሪስክ ዘለካ ተፃዋርነት ክንርኢ ከለና፣ ረንታል እንተኮይኑ ዝበዝሐ ግዜ ዓብ ሪስክ ይኮነን ዘለካ። እንታይ ደኣ ወርሓዊ ጥራይ ትፅበ ስለ ዝኾንካ ሴፈር እዩ። ከም ዝበልኩም ኣብ በዓል ናይሮቢ ዘሎ ፕላሶታት ኣፕሪሺየት ኣይገብርኒ። 11 ሚልዮን ሽልን ዝነበረ ቅድሚ 5 ዓመት ሕጂ ኸ ከምኡ ዓይነት ዋጋ ኢኻ ትሪኦ። ግን ወርሓዊ ፅቡቕ ረንታል ወይ ከዓ ገዛ ኸራይ ከተምፃሉ ስለ ትኽእል ምናልባት ንሱ በሊፅኒ ኢልካ ክትገዝኦ ትኽእሎታት ኣሎ ማለት እዩ። ስለዚ ስተዲ ዝኾነ ወይ ከዓ ኩሉ ግዜ ወርሓዊ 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 ፍሉጥ ገንዘብ ክመፃካ እንተደሊኻ ሪስክ ክትወስድ ኣይደለኻን ማለት እዩ። ሪስክ ክትወስድ ምስ ትደሊ ግን እንታይ ክገብር ይኽእል እዩ? ወል ኣፕሪሺየት ዓብ ዝኾነ ፕሮፊት ክትረኽበሉ ትኽእል ኢኻ፣ ብፍላይ ኣብ ኣፍሪካ። ግን ዓብ ዝኾነ ሪስክ ትወስድ ኣለኻ። እቲ ሪስክ እንታይ እዩ? ኣብ ዝሓለፈ ቪድዮና ገሊፅና ኣለና። ኣብቲ ናይ ኮመንት ሴክሽን ገድፈልኩም እኽእል እየ ባይዘወ ተደሊኹም ማለት እዩ። ማለት ናይ ፖለቲካ ዘይርጉእነት ክህሉ ይኽእል እዩ። ናይ ባጤራታት ምጉዳል ዋጋ ምስ ዶላር ድዩ ምስ ካልእ ክወዳደር ከሎ ክመፅእ ይኽእል እዩ። ኣብ ዝተፈላለዩ ነገራት ክመፅእ ይኽእል እዩ ማለት እዩ። እዚ ሕጂ ኦፍ ኮርስ ናቱ መግለፂ ይብሎ ስለ ዘለኹ ክትምለስዎ ትኽእሉ ኢኹም። ታይም ሆራይዘን፣ ንክንደይ ግዜ ኢኻ ንስኻ ገዚእካ ዘለኻ ትገዝእ ኣዝዩ ኣገዳሲ እዩ። ኣብ ሓፂር ግዜ ዲኻ ደሊኻ ትገንዘብ? ወል ኣብ ሓፂር ግዜ ተደሊኻ ወርሓዊ ከም ዝበልኩኹም ረንታል ኢንካም፣ ኣብ ረንታል ኣተኪርካ፣ ኣብ ገዛ ኸራይ ኣተኪርካ ኢኻ ክትገዝእ ዘለካ ገዛ። እንተዘይኮይኑ ግን ኣነ ሕጂ ኣብኡ ማሲ ባላንስ ምዃኑ እኳ ኣገዳሲ እንተኾነ ንክልቲኡ ክትከውን ትኽእል እያ ሓፈሻዊ። ግን ፀገም የለን። 6 ወርሒ፣ 1 ዓመት፣ 5 ዓመት፣ ኢቭን 10 ዓመት ክፅበ ይኽእል እየ፣ ተዋጋኣ እሞ ክትዓብየለይ ሽዑ ክሸጣ ዝብል እምነት ምስ ተሃሊካ ግን ኦፍ ኮርስ ኣፕሪሺየሽን ወይ ከዓ ዋግኡ ንክውስኽ ኣተኪርካ ትገዝእ። ስለዚ ኣብ ምንታይ ትገዝኦ ኣዝዩ ኣገዳሲ ክኸውን ይኽእል እዩ። ታይም ሆራይዘን፣ ናይ ግዜ ዘለካ ምፅባይ ከዓ ኣዝዩ ኣገዳሲ ክኸውን እዩ። እቲ ማርኬት ኮንዲሽን፣ እቲ ትገዝኣሉ ዘለካ ቦታ፣ ዓዲ፣ ሃገር ኣብ ከመይ ደረጃ እዩ ዘሎ? ኣብ ፅቡቕ ዕብየት ዘምፅኣ ዘለዎ ሃገራት ወይ ከተማታት እንተኮይነን እንታይ ከድሊ እዩ? ወይ ኣፕሪሺየሽን፣ ዋጋ ክውስኽ፣ ቡም ማርኬት። ንኣብነት ኣብ በዓል ኬንያ ክትሪኦ ከለካ ሕጂ ዳርጋ ካብ በዓል ኢንግላንድ ዘፍሊ የብሉን ምስቲ ምዕባለታቶም ማለት ናይ ፅርግያ ገለገለ ገዲፍካ ማለት እዩ። ወይ እቲ ኢንኢኳሊቲ ወይ ከዓ እቲ ፍልልይ ኣብ መንጎ ሃብታማትን ድኻታትን ዘሎ ገዲፍካ እቲ ካልእ ብጣዕሚ ፅቡቕ ዕዳጋ ዝኸይድ ኮይኑ ይስማዓኒ ኣነ። ፅቡቕ ከዓ ይኸይድ ኣሎ ሶፋር ኣብ ዝሓለፈ 5 10 ዓመታት ማለት እዩ። ኣብዚ ግዜ እዚ ግን ኦፍ ኮርስ ክልቲኡ መገድታት ከዓ ክትጥቀመሉ ትኽእል ኢኻ። በቲ ናይ ሬንታል ፅቡቕ ዝሰርሕ እዩ፣ ግን ቦታ እንተፈሊጥካ ዋግኡ ዝውስኸሉ ቦታታት ከዓ ኣይክስኣንን እዩ ማለት እዩ። ስቴብል ወይ ከዓ ትሕት ዝበለ ዝሑል ዝኾነ ዕዳጋ ምስ ዝህሉ ከ እንታይ ከድልየካ እዩ? ወል ረንታል ወይ ከዓ ብገዛ ኸራይ ጥራይ ሴፈር ስለ ዝኾነ ኣብኡ ኣተኪርካ ተዋፍር እዩ። ስማርት እንተኮይንካ፣ ፅቡቅ ጌርካ እንተፈሊጥካዮ፣ እንተስተውዒልካ፣ ሪሰርች እንተጌርካ፣ ከምዚ ዓይነት ቪድዮታት እንተሰሚዕካ ግን ወል እቲ ዝበለፀ ስትራተጂ ክልቲኡ ዝተሓወሰ ክትገዝእ ከለካ ሓጋዚ ይኸውን። ግን ኣብ ምንታይ ትገዝእ ክትፈልጦ ኣለካ ማለት እዩ። ንኣብነት ካብ ከተማ እቲ ሜን ሴንትራል ዘይኮንካ ንኣብነት ትገዝኦ ውፅእ ኢልካ ዘሎ ጫፋት እንተገዛእካዮ ዝፅላእ ኣይኮነን። ብክልቲኡ ወገናት ክትረኽበሉ ትኽእል ኢኻ እዚ ማለት እዩ። ካልእ ባይ ፕሮፐርቲ ኣብቲ ፅቡቅ ኤርያ፣ ኦኬ፣ ምስ ግዜ ክዓቢ እዩ ኢልካ ተኣምነሉ ናይ ግድን ዋላ ሕጂ ውሽጢ ዓመት እንተዘይኮይኑ ድሕሪ 2 ዓመት 3 ዓመት ኣብ ከምዚ ደረጃ ክበፅሕ ኢልካ ገምጋም ዝወሰድካሉ ክትገዝእ ከለካ ከዓ ሓጋዚ ይኸውን። ሶ ኣብ መወዳእታ ገዛ ክትገዝእ ከለካ ኮንክሉዥን ገብረልኩ ማለት እዩ። ገዛ ክትገዝእ ከለካ ኣብቲ ናይ ረንታልን ኣብቲ ናይ ኣፕሪሺየሽን ኣተኪርካ ክትገዝእ ከለካ ኩሉ ግዜ ዓቕሊ ከድሊ ክእል እዩ፣ እቲ ግዜ ከድሊ ክእል እዩ። ቁሩብ በዚ ቪድዮ ሓጊዛትኩም ናትኩም ምርጫታት ክትወስዱ ግን ኦፍ ኮርስ ይላቦ ናትኩም ብካልእ ቪድዮታት ዲገለ እንዳወሰኽኩም ምናልባት ሕቶ ምስ ዝህልወኩም ከዓ ኣብዚ ናይ ኮመንት ሴክሽን ክትፅሕፉለይ ትኽእሉ ኢኹም። ሕቶታት ክምልሰልኩም ይኽእል እየ፣ ፀገም ዘለዎ ኣይኮነን። ሓፈሻዊ ግን እዚ ቪድዮታት ቀፃሊ ስለ ዝኾነ ኣባላት ዘይኮንኩም እንተሃሊኹም ጆይን ክትገብሩ ትኽእሉ ኢኹም። ወይ ከዓ ትምህርቲ ዝወስዱ ከዓ ኣለዉ፣ ናይ ክሪፕቶ ካረንሲ፣ ናይ ስቶክ ማርኬት ይኹን ወይ ከዓ ናይ ገዛውቲ ኣብ ኢስት ኣፍሪካ ከመይ ጌርካ ተዋፍር ዝብል ምስ ኣባላትና ኮይንኩም ክትመሃሩ ምስ ትደልዩ ኣብቲ ናይ ኮመንት ሴክሽን ክገድፈልኩም እየ ቁፅሪ ቴሌፎን፣ ኮንታክት ክትገብሩና ትኽእሉ ኢኹም። ሰሰናዩ።